ኣስመራ ኣብ ዝመደበሩ ስቱድዮና ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ንሎሚ ምሸት ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣሎና። ፈለማ ቀንዲ ነጥብታቱ። ፕረዚደንት ኢሳያስ ኣፈወርቂ ሎሚ 18 ሚያዝያ ናብ መላእ ህዝቢ ኤርትራ ኣብ ውሽጥን ወጻእን መልእኽቲ መኸተ ኣመሓላሊፎም። ምሉእ ትሕዝትኡ ይስዕብ። መልእኽቲ መኸተ። ፈለማ ንህዝቢ ኤርትራ ኣብ ውሽጥን ወጻእን ጥዕናን ቅሳነትን ራህዋን። ዘሎናዮ ፈታኒ እዋን ብልዑል ንቕሓትን ሓያል ስራሕን መኪትና ክንሰግሮ ግድነታዊ ሓላፍነት እዩ። ብኮሮና ንምጅማር፣ ኣብ ዘመናዊ ታሪኽ ብኹሉ መለክዒታት ዘይተገመተ፣ ትጽቢት ዘይተገብረሉ ሃንደበታዊ ኲናት እዩ። ብዛዕባ መበቆሉን ኣመጻጽኡን ኮነ ናበይ እውን ክምዕብል ከም ዝኽእል ንፈልጦን ክንግምቶን ንኽእል ስለ ዘየለ፣ ከም ኲናት ለበዳ ብዘይካ ምርጋጥ ምሕያል ካልእ ሕርያ የብልናን። ክሳብ መዓስ ኢልና ክንምልሶ እንኽእል ሕቶ እውን ስለ ዘየለ፣ ክሳብ ለበዳ ብዘተኣማምን ዝበንን። ማዕረ መኸተ ንኲናት ኮሮና፣ መኸተ ልምዓትና ዓጸፋ ሓይልና ክንሰርሕ ኢና። ለበዳ ኣተኩሮና ክዘርግ፣ ከሰንፈናን ከልምሰናን የብሉን። ተታሒዝናዮም ዝጸናሕና ልምዓታዊ መደባት ብዓጸፋ ከነሐይሎም ክንሰርሕ ኢና። ካብቶም ኣገደስቲ ውሑዳት ንምጥቃስ ከኣ፣ ንኽራማት ዘድልየና ምድላዋት ኣብ ምዕራብን ማእከልን ምስ ምእታው ኣዝመራ ተበጊስናሉ ዝጸናሕና ኣብ ምቅልጣፍ ዘሎ መደብ እዩ። ንዝሰፍሐ ለበዳ ኣንበጣ መኸተና ዘሐይል ምድላዋት እውን እናተግበርና፣ ኣውራ ኣብ ከባቢ ሓጽብታትና ዘሎ ዕድላት ብልዑል ኣድማዕነት ክንጥቀመሉ ክንሰርሕ ኢና። ንቀውዕን ሓጋይን እውን ናይ መስኖ ዓቕምና ሐይልና ክሳብ መወዳእታ 2020 መኸተና ከነደያይብ ኢና። ኣብ ምብራቓዊ ዞባዊ ልምዓት ንመስከረምን ጥቅምትን ዘድልወና ምቅርራባት እናሰላሰልና ኣድማዕቲ መደባት ልምዓት ሒዝና ኣለና። ኣብ ኩሉ ዞባታት ልምዓት ትሕተ ቅርጻዊ ብቐንዱ ናይ ጽርግያታት ልምዓት ብተወሳኺ ድርኺት ክንደፍኣሉ ኢና። መደባትና ኣብ ልምዓት ማይ ብዝገፍሐ ከነስፍሖ ኣብ ምስልሳል ዘሎ ኣገዳሲ መደብ እዩ። ህዝባዊ መጓዓዝያ ንዝሓሸ ኣገልግሎት ዓቕሚ ደሊቡ ክነጥፍ ተበጊሱ ኣሎ። ጸዓታዊ ልምዓት ብቐንዱ ኣገልግሎት ኤሌክትሪክ ምስ ኩሉ ብድሆታቱ ናብ ዝሓየለ መድረኽ ከደይበና ዝኽእል ዘድምዕ መሰጋገሪ ፕሮጀክታት ከነተግብር ኢና። ቀረብ መሰረታውያን ሃለኽቲ ምውሓስ እውን ዘይጉሰ ቀዳምነት እዩ። እዚ ክሳብ ክፍላ ሰነን ሳልሳይ ርብዒ ዓመትን መወዳእታ 2020 እዩ። ኣብ 2021 ክንዲ ናይ ሕላፍ ሰዓት ጉያ ጉያ ብንጹር ዝተገምገመን ዝተኸለሰን ፕሮግራማት ጉዕዞ መኸተ ልምዓት ክቕጽል እዩ። ምስ ዘይተርፍን ዘይሰማማዕን መኸተ ለበዳታትን መኸተ ልምዓትን ዝጠልበና ኣበርክቶ ብምልኣት ከነቕርብ እናዓየና፣ ምስ ዛጊት ተመስኪሩ ዘሎ ህዝባዊ ንቕሓትን ድልውነትን ምስ ዓጸፋ ጉያ ሓይልታት ምክልኻልን ብምሉእ ምትእምማን ከም ንምርሽ ኣየጠራጥርን። ኤርትራውያን ኣብ ወጻኢ ከም ወትሩ ንዘመስክርዎ ሱታፌ ምስጋና ኣብ ቦትኡ እናሃለወ፣ ኪኖ ኮሮና ንዝሓሸ ዕድላት ክዳለዉ ኣዘኻኽር። ሰናይ ምንዮት ርሑስ ፋሲካን ብሩኽ ረመዳንን ምስ ጥሉል ክራማት። ዓወት ንሓፋሽ። ዓቃቤ መንበር ቅዱስ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ጴጥሮስ ብምኽንያት በዓል ትንሳኤ ቃለ ቡራኬ ሂቦም። ብፁዕ ኣቡነ ጴጥሮስ ኣብ ቡራኬኦም ንኣመጻጽኣ በዓል ትንሳኤ ዝምልከት መብርሂ ድሕሪ ምሃብ፣ ብምኽንያት ሕማም ኮሮና ቫይረስ ሰብ ኣብ ገዝኡ ኮፍ ስለ ዝበለ እምነቱ ኣጉዲሉ ማለት ከም ዘይኮነ፣ እኳ ደኣ ኣብ ገዛኻ ኮንካ ኣብ መንፈሳዊ ህይወት ክትጽመድ ከም ዝከኣል ብምሕባር፣ ህዝቢ ነቲ ብመንግስቲ ዝወጽእ መምርሕታት ብጥብቂ ብምትግባር ነብሱን ቤተሰቡን ካብዚ ሓደገኛ ሕማም ክሕሉ ጸዊዖም። ብፁዕ ኣቡነ ጴጥሮስ ኣብ መልእኽቶም፣ ኣብዚ ለበዳ ሕማም ኮሮና ቫይረስ ንምግታእ ሓያል ጻዕሪ ዝካየድ ዘሎ እዋን፣ ዓቕምና ብዝፈቕዶ ብጉልበት ኮነ ብሃብቲ ኢደይ ኢድካ ክንብልን እጃምና ክነበርክትን ጸዊዖም። ኣብ መወዳእታ ብፁዕ ኣቡነ ጴጥሮስ ንመላእ ህዝቢ ኤርትራ ብሓፈሻ፣ ንኣመንቲ ክርስትና ድማ ብፍሉይ ርሑስ በዓለ ትንሳኤ ክኾነሎም፣ ንኹሎም ብሕማም ኮሮና ቫይረስ ዝተጠቕዑ ወገናት ፈጣሪ ብምሕረቱ ክጥምቶም ተመንዮም። ካብዚ ቀጺልና ድማ ካብ ሚኒስትሪ ጥዕና ዝበጽሓና ሓበሬታ ነቕርበልኩም። ተወሺቦም ዝጸንሑ ዕድሚኦም ካብ 22 ክሳብ 50 ዓመት ዝዝርጋሕ ኣርባዕተ ዜጋታት ብ17ን 18ን ሚያዝያ ኣብ ሃገራዊ ላቦራቶሪ ጥዕና ብዝተገብረሎም መርመራ ሕማም ኮሮና ቫይረስ ተረኺብዎም ኣሎ። ካብዚኦም እተን ሰለስተ ደቂ ኣንስትዮ፣ እቲ ራብዓይ ድማ ወዲ ተባዕታይ ክኾኑ እንከለዉ፣ እቶም ሰለስተ በረራታት ቅድሚ ምቁራጹ ዝኣተዉ፣ ሓንቲ ድማ ኣብ ውሽጢ ሃገር ዝጸንሐት እዮም። ነዚኦም ወሲኽካ ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ዛጊት 39 በጺሑ ኣሎ። ኩሎም ድማ ኣብ ሆስፒታል ተዓቒቦም ዘድሊ ክንክን ይግበረሎም ኣሎ። እዚ ከምዚ ኢሉ እንከሎ፣ ሰለስተ ካብቶም ኣብ ሆስፒታል ተዓቒቦም ዝጸንሑ ሕሙማት ኮሮና ቫይረስ ብዝተገብረሎም መርመራ ካብቲ ሕማም ናጻ ኮይኖም ስለ ዝተረኽቡ፣ ሎሚ 18 ሚያዝያ ነናብ ቤቶም ተፋንዮም ኣለዉ። ሚኒስትሪ ጥዕና፣ 18 ሚያዝያ 2010። ከም መቐጸልታ ናይቲ ንመኸተ ኮቪድ-19 ዝውዕል ዝግበር ዘሎ ወፈያታት፣ ኣብ ሽወደን እትነብር ኤርትራዊት ስድራ ቤት 1 ሚልዮን ናቕፋ ከተበርክት እንከላ፣ ኣብ ሊባኖስን ሱዳንን ከምኡውን ኣብ ዝተፈላለየ ከባቢታት ሃገር ዝነብሩ ዜጋታት ገንዘባውን ዓይነታውን ኣበርክቶኦም ይቕጽሉ ኣለዉ። ንዝተወሃሃደ ጸብጻብ ሚኪኤል ሓድጉ ከቕርቦ እዩ። ኣብ ሽወደን እትነብር ኤርትራዊት ስድራ ቤት ኣቶ ዞሚ ተኸስተን ወይዘሮ ውባ ህብትየስን ንመሰሰኒ ማዕከን መኸተ ኮቪድ-19 ዝውዕል 1 ሚልዮን ናቕፋ ከም ዘበርከተት ዕለታዊ ጸብጻብ ሚኒስትሪ ጥዕና ሓቢሩ። ብዘይካዚ ኣብ ዝተፈላለየ ከባቢታት ሃገር ዝነብሩ ብርክት ዝበሉ ውልቀ ዜጋታት ብስሞምን ስም ስድራ ቤቶምን ዘዋጽዎ ካብ 3,000 ክሳብ 625,000 ናቕፋ፣ 154 ዶላርን ከምኡ እውን ትካል ዕንጸይትን ፈሓምን ጽገሬዳ ሃይለ፣ ኩባንያ መዲና፣ ቤት መግቢ ኣደን ብሕታዊ ትካል ሜትኮን ነፍሲ ወከፎም ዘወፈይዎ ሓ5,000 ናቕፋ ኣብ ሃገራዊ ባንክ ኣብ ዝተኸፍተ ሕሳብ መኸተ ቫይረስ ኮሮና ኣታዊ ኮይኑ ኣሎ። እዚ ከምዚ ኢሉ እንከሎ፣ ኣብ ቤይሩት ሊባኖስ ዝነብሩ ዜጋታት 6,532 ዶላር ኣሜሪካ ንተመሳሳሊ ዕላማ ኣበርኪቶም ኣለዉ። ኤርትራውያን ነበርቲ ሪፓብሊክ ሱዳን እውን ወፈያታቶም ብምቕጻል፣ ኣብ ፖርት ሱዳን ዝቕመጡ ፍርቂ ሚልዮን ጂኔ፣ ማሕበረኮም ነበርትን ከሰላ 300,000 ጂኔ፣ ኣባላት ቤት ጽሕፈት ኤምባሲ 1,026,000 ጂኔ፣ ነበርቲ ገዳርፍ 50,000 ጂኔ፣ ማሕበረኮም ካርቱም 50,000 ጂኔ፣ ኣብያተ ክርስቲያን ቅዱስ ሚካኤልን ኣቡነ ኣረጋውን ካርቱም 30,000 ጂኔ፣ ኣባላት መንእስያት ህግደፍ 1,850 ዶላር፣ ብርክት ዝበሉ ውልቀ ዜጋታት ነበርቲ ካርቱም ድማ 1,200,000 ጂኔን 6,500 ዶላር ኣሜሪካ ወፍዮም። ኣብ ሱዳን ዝነብሩ ዜጋታት ብጠቕላላ 3,297,920 ጅኔ ሱዳንን 10,050 ዶላርን ንመሰሰኒ ማዕከን ኮቪድ-19 ኣበርኪቶም ኣለዉ። ብኻልእ ወገን ኣብ ዞባ ማእከል ህዝቢ ንኡስ ዞባ ኣኽርያ ኣብ ምምሕዳሩ ንዝርከቡ ኣስታት 358 ጽጉማት ወገናት ደጊፉ። እቲ ዝተዋህበ ሓገዝ 90,000 ናቕፋ ዝግመት ብዓይነትን ገንዘብን ካብ ህዝቢ ዝተዋጸ፣ ከምኡ እውን ኣብቲ ምምሕዳር ዝነጥፋ ሓሙሽተ ትካላት ፎርኖ ዘዋጽኦ 36,000 ናቕፋ የጠቓልል። ዝኸበርኩም ተዓዘብትና፣ ንሎሚ ምሸት ዝተዳለወ ዜና ኣብዚ ይፍጸም። ብምክትታልኩም ነመስግን። ብሩኽ ምሸት።